ሰላምን ጥዕናን ንዓኹም ይኹን ዝኸበርኩም ሰማዕትና። ካብዚ ብምቕጻል ታሪኻዊ ድሕረ ባይታ ናይቲ ዓመት ዓመት ኣብ 14 ለካቲት ዝበዓል መዓልቲ ፍቑራት ዝድህስስ ጽሑፍ ክህልወና እዩ። ምሳና ጽንሑ። መዓልቲ ፍቑራት ማለት ቫለንታይንስ ደይ። ቫለንታይንስ ደይ ከም መዓልቲ ፍቑራት ወይ መዓልቲ ቅዱስ ቫለንታይን ተባሂሉ ዝጽዋዕ መዓልቲ ፍቑራት ፍቕሮም ብሰላምታን ህያባትን ዝገልጽሉ በዓል 14 ለካቲት እዩ። እዚ በዓል እዚ መበገሲኡ ካብቲ ኣብ መፋርቕ ወርሒ ለካቲት ብሮማውያን ዝዝከር ዝነበረ በዓል ሉፐርካልያ ከም ዝኾነ ይንገረሉ። እቲ ኣብ ምምጻእ ጽድያ ዝዝከር ዝነበረ በዓል ናይ ፍርያምነት በዓል ኮይኑ፣ ንደቂ ኣንስትዮ ምስ ደቂ ተባዕትዮ ብዕጫ ንምጽንባር ዘጠቓልል እዩ ነይሩ። ኣብ መወዳእታ ሓምሻይ ክፍለ ዘመን ግና ርእሰ ሊቃነ ጳጳሳት ገላስዮስ ቀዳማይ ነዚ ዘይክርስትያናዊ በዓል ብምኽልካል ብመዓልቲ ቅዱስ ፍቑራት ክትካእ ኣዚዞም። እንተኾነ ሓቀኛ ኣመጻጽኣ ናይቲ በዓል ብሩህ ብዘይምዃኑ ዝተፈላለየ መግለጽታት እዩ ዝወሃቦ። ዝኾነ ኮይኑ መዓልቲ ፍቑራት ክሳብ ከባቢ መበል 14 ክፍለ ዘመን ከም መዓልቲ ፍቑራት ይዝከር ኣይነበረን። ቫለንታይን ዝበሃሉ ሓያሎ ክርስትያን ሰማእታት እኳ እንተነበሩ፣ እታ መዓልቲ ስማ ካብ ሓደ ብ270 ድሕሪ ልደተ ክርስቶስ ኣቢሉ ብሃፀይ ክላውዲዮስ ዝተሰውአ ካህን ተሰምየት ክትከውን ትኽእል እያ። ብመሰረት ኣፈ ታሪኽ፣ እቲ ካህን ነታ ካብ ዓይነ ስውርነት ዝሓወየት ጓል ሓላው ቤት ማእሰርቱ ካብ ቫለንታይንካ ዝብል ደብዳቤ ልኢኹላ ነበር። ካልኦት ጸብጻባት ድማ እቲ በዓል ብስም ቅዱስ ቫለንታይን እተሰየመ ምዃኑ ይገልጹ። ካልእ ልሙድ ኣፈ ታሪኽ ከም ዝሕብሮ ድማ ቅዱስ ቫለንታይን ትእዛዝ ንጉስ ብምጥሓስ ነቶም ሰብኡት ናብ ውግእ ካብ ምኻድ ንምድሓን ብሕቡእ የማራዕዎም ከም ዝነበረን በዚ ምኽንያት ድማ እቲ በዓል ምስ ፍቕሪ ክተኣሳሰር ከም ዝጀመረን ይገልጹ። ወግዓዊ ደብዳቤታት ወይ ቫለንታይን ካርድታት ኣብ 16 ክፍለ ዘመን ጀሚሩ እዩ ክሕተም ዝጀመረ። ኣብ መወዳእታ 18 ክፍለ ዘመን ድማ ብንግዲ ክሕተምን ክሽየጥን ጀሚሩ። ኣብ ኣሜሪካ ናይ መጀመርታ ንግዳዊ ቫለንታይን ካርድ ኣብ መፋርቕ 19 ክፍለ ዘመን እዩ ተሓቲሙ። ናይ ቫለንታይን ካርድ ስእሊ ልብን ኣዕዋፍን ዕምባባታትን ዘለዎ እዩ። ምኽንያቱ ድማ ፍቕሪ ብልቢ ዝግለጽ ብምዃኑ፣ ዕምባባታትን ኣዕዋፍን ድማ ድሕሪ ክረምቲ ማለት ኣብ ጽድያ ዝቕልቀሉ ብምዃኖም እዩ። ናይቲ በዓል ባህላዊ ህያባት ካራሜላን ዕምባባታትን ብፍላይ ድማ ምልክት ጽባቐን ፍቕርን ዝኾነ ቀይሕ ጽገሬዳ ይርከቡ። ቫለንታይን ኣብ ሃገርና ብዙሕ ልሙድ ኣይኮነን፣ ግን ቫለንታይን ደይ ምዝካር ይትረፍ፣ እዚ ብደቂ ተባዕትዮ ኣብ ልዕሊ ደቂ ኣንስትዮ ዝረአ ዘሎ ሓድሽን ዘይልሙድን ዘይባህልናን ዘይወግዕናን ተግባራት ግን ካበይ ከም ዝመጸ ንኹሉ ተዓዛብን ሰማዕን ይገርሞ ኣሎ እሞ፣ እንተወሓደ ነዚ ብስሙ ነዛ መዓልቲ ዝጸውዐ ቅዱስ ካህን ነቲ ኣብ ዓለምና ዘስረጾ ናይ ኣዕሩኽን ተጻመድትን ናይ ፍቕሪ ባህል ብምዝካር ጽልእን ቂምታን ደርቢና፣ ብፍላይ ነቲ ኣብ ደቂ ኣንስትዮ ዘሎና ርክባት ብፍቕርን ሰላምን ብምርድዳእን ብልዝብን ክንትክኦ ንፈትን።